ሰላም ንዓኻትኩም ይኹን። ህዝቢ እግዚኣብሔር፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ብኹሉ ወገን ካብ እግዚኣብሔር ምሕረት ክበዝሓልኩም ንጽሊ። ዝሓመምኩም እግዚኣብሔር ይፈውስኩም፣ ተኣሰርኩም እግዚኣብሔር ይፍታሕኩም፣ ኣብ ህይወት ዘለኹም ድማ ህይወት ምስ ተረፉ ይሃብኩም። ተስፋኹም ተቐብጸ ድማ ብተስፋ ኣምላኽ ብመንፈስ ቅዱስ ሕጂ ይምላእኩም። ኢድ እግዚኣብሔር ኣብ ልዕሊ ነፍሲ ወከፍና ክትከውን ይምነየልኩም። እምበኣር ምስላጥ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ምስላጥ፣ ሰብ ብኹሉ ነገር ክሰልጦ እዩ ዝደሊ። ግን ኣብ መጽሓፍ ቅዱስ ኣምላኻዊ ምስላጥ ኣሎ፣ ዓለማዊ ምስላጥ ኣሎ። እቲ ክሰልጠካ ትደልዮ እቲ ምስላጥሲ ብኸመይ መንገዲ ኢኻ ክሰልጠካ ትደልዮ? ሎሚ ሰብ ብዝሰለጠ ይስለጥ፣ ጥራይ ይስለጦ። ግን መጽሓፍ ቅዱሳዊ ምስላጥን ዓለማዊ ምስላጥን በበይኑ እዩ። ምስላጥ ኣይጸልእን እዩ እግዚኣብሔር፣ ክሰልጠና እዩ ዝደሊ እግዚኣብሔር ብኹሉ ወገን። ኣብ ስራሕ፣ ኣብ ንግዲ፣ ኣብ ትምህርቲ፣ ኣብ ሓላፍነት፣ ኣብ ኣገልግሎት፣ ኣብ ዕዮ፣ ኣብ ጻዕሪ፣ ኣብ ዝተፈላለየ ጽፍሕታት ብኹሉ ወገን ክሰልጠና ኣምላኽ ይደሊ። ሓደ ነገር ክንምድብን ክንመክርን ከለናሲ ዝሰልጠና መኣስ እዩ? መበገሲና ካብ መዝሙር ዳዊት ጌርና ኣምላኻዊ ምስላጥ ዶ ወይስ ዓለማዊ ምስላጥ? በዚ ነገር እዚ ርእስና ክንፍትሽ ካብ ቃል ኣምላኽ ነንብብ። መዝሙር ዳዊት ምዕራፍ 1 ካብ 1 ክሳዕ መወዳእታ ዘሎ ከምዚ ይብል፣ ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ ወይ ዝሕጎስ፣ ባህ ዝብሎ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብ ብፁዕ እዩ። እንታይ እቲ ፍሪኡ፣ እንታይ ውፅኢቱ ከምዚ ምግባሩ? ንሱ ኢሉ ከምታ ፍሪኣ በብግዚኡ እትህብ፣ ቆጽላ ኸዓ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን። ዝገብሮ ኩሉ እውን ይሰልጦ። እቶም ረሲኣን ከምቲ ንፋስ ዝብትኖ ቡቕቡቕ እዮም እምበር ከምዚ ኣይኮኑን። ንመንገዲ ጻድቃንሲ እግዚኣብሔር ይፈልጣ እዩ፣ መንገዲ ረሲኣን ግና ክትጠፍእ እሞ። ስለዚ ረሲኣን ኣብ ፍርዲ፣ ሓጥኣን እውን ኣብ ማሕበር ጻድቃን ኣይክቖሙን እዮም ኢሉ። ስለዚ ኣካይዳና መንገድና እግዚኣብሔር ይፈልጦ እዩ። ስለዚ በየናይ መንገዲ ከድና ኢና ኣገልግሎትና፣ ዕዮና፣ ስራሕና፣ ትምህርትና፣ ንግድና እነስልጦ ወይ እንዓዮ ዘለና? እዚ ቃል እዚ ትሰምዑ ዘበልኩም ብምስትውዓል ኣስተብህልሉ። እግዚኣብሔር ዝህቦ ምስላጥ ይሕሸና። ንጸሊ። ጎይታ በዚ ቃል እዚ ክትምህረና እሞ ዝልወጥ ክልወጥ፣ ዝንሳሕ ክንሳሕ። እግዚኣብሔር ኣቦ ብኹሉ መንገድና በቲ ንስኻ እትወስደና ጎደናን መንገድን ብኡ ኸድና ምቕናዕ ምስላጥ ክኾነልና እምበር ናይ መንገዲ ዓለምን ኣህዛብ ብዝገብርዎ መንገድን ከድና ሕውስዋስ ኮይንና ኣይንርእስና ኣይንዓኻ ኣይንኻልኦት ከይንኸውን ሎሚ በዚ ቃል እዚ ከተለብመና እጽሊ ኣለኹ። በዚ ኩሉ ድማ ንስኻ ክበር። ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ኣሜን። ብመንፈስ ቅዱስ፣ ብቓል ኣምላኽ፣ ብምኽሪ ኣምላኽ፣ ብሓሳብ ኣምላኽ፣ ብጽድቂ፣ ብሓቂ፣ ብፍትሒ ድዩ ክሰልጠና እንደሊ ወይስ በቋራጭ ዓለም ብትደልዮን ብትመርጾን መንገዲ ብምኻድ፣ እሱ ድማ ብሓሶት፣ ብዓመፅ፣ ርእስኻ ብምሻጥ፣ ንኻልኦት ብምሻጥ፣ ብምትላል፣ ብሓጢኣት፣ ብዝተፈላለየ ናይ ክሰልጠካ ኢልካ እትገብሮ ትሕጃታት፣ ውህበታት በየናይ እዩ ዝሰልጠና ዘሎ? እቲ እቲ ምስላጥ ከመይ ጌርና ኢና ንረኽቦ ዘለና? ብዙሓት እኮ ብመንገዲ ዓመፅ ከይዶም ሰሊጥዎም ኣምላኽ ከም ዘስለጠሎም ዝመሰሎም ብዙሓት ኣለዉ። ኣብ ትንቢት ዘካርያስ እኮ ነተን ኣባጊዕ፣ ነተን ወፍርታት ናይ ካልኦት እናዓመፁሲ እግዚኣብሔር ይመስገን እግዚኣብሔር ባሪኹኒ እዩ ከም ዝብሉስ ተፃሒፉ ኣሎ። ስለዚ በየናይ መንገዲ እዩ እቲ ምስላጥ ኣብ ኩሉ እንዋፈሮ ዝሰልጠና ዘሎ? ዘይሰልጠና እንታይ ከም ዝኾነ ንሱ ኣይኮንኩን ዝዛረብ ዘለኹ። እቲ ምስላጥ እውንሲ ኣምላኻዊ ድዩ ዓለማዊ ድዩ ክፍለጥ ኣለዎ። ዘይምስላጥ ሓደ ርእሱ ዝኸኣለ ኣርእስቲ እዩ። ኣነ ግን ምስላጥ ብዝብል ክዛረብ ደልየ ኣለኹ። እምበኣር ከምዚ ኣብ መዝሙር ዳዊት ዘንበብናዮ፣ እንተ ደኣ ብምኽሪ ረሲኣን ብዝህቡኻ ምኽሪ ትመላለስ ኮይንካ፣ እንተ ደኣ ኣብ መንገዲ ሓጥኣን ትርከብ ወይ ትቐውም ኮይንካ፣ ኣብ መንበር መላገጽቲ ድማ ዝቕመጥ እንተኾይነ፣ ከመይ ገይሩ እዩ እቲ ናተይ ምስላጥ ናይ ኣምላኽ ክብሎ ዝኽእል? ኣነሲ ክሰልጠኒ እንተኾይኑስ እግዚኣብሔር እንታይ ይብል? ቃሉ እንታይ ይብል? መንፈሱ እንታይ ይብል? ሓሳቡ እንታይ ይብል? ኣብ ትሕቲ እግዚኣብሔር ርእሰይ ኣግዚኤ ብጸሎት ክረኽቦ እዩ ዘለኒ። ቃሉ ብምምርማር ክረኽቦ እዩ ዘለኒ። ነቲ ብሕጊ እግዚኣብሔር ደኣ ዝፍሳሕ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብ ብፁዕ እዩ። ንሱ ከምታ ፍሪኣ በብግዚኡ ትህብ፣ ቆጽላ ኸዓ ዘይረግፍ፣ ኣብ ወሓዚ ማይ ተተኽለት ኦም ይኸውን። ዝገብሮ ኩሉ እውን ይሰልጦ። ኩሉ ዝገብሮ ይሰልጦ። ካብ ምንታይ ተላዕለ? ካብ ቃል ኣምላኽ ተላዕለ። ካብ ንእግዚኣብሔር ፍቓዱ ምግባር ምድላይ ዝተላዕለ። ካብ ልብኻን ሓሳብካን ብቓል ኣምላኽ ክትከይድ ምምራጽ ዝተላዕለ። ትፈልጡ ዲኹም ቃል እግዚኣብሔር? ቃልካ ንእግረይ መብራህቲ ንመንገደይ ብርሃን ኢሉ ኣሎ። ስለዚ እቲ ናይ እግዚኣብሔር ጎደና፣ ጎደና ቅንዕና፣ ጎደና ሓቂ፣ ጎደና ጽድቂ፣ ጎደና ፍትሒ፣ ጎደና ብርሃን እዩ። እግዚኣብሔር ተመስገን ይኹን። እግዚኣብሔር ይመስገን። ኣብ ምሳሌ እንታይ ድዩ ኢሉ? እታ ናይ እግዚኣብሔር ጎደናሲ እንታይ ኢልዋ ኣሎ? ምሳሌ ምዕራፍ 8 ነንብቦ እሞ እንታይ ኢሉ እታ ጎደና እግዚኣብሔር? ምዕራፍ 8 ምሳሌ እንታይ ኢሉ? ካብ ቁጽሪ 17፣ ኣነ ነቶም ዘፍቅሩኒ ኤፍቅሮም፣ እቶም ኣንጊሆም ዝደልዩኒ ኸዓ ይረኽቡኒ ምስ በለ፣ ሃብትን ክብረትን ነባሪ ጥሪትን ጽድቅን ኣባይ ኣሎ። ሃብትን ክብረትን ነባሪ ጥሪትን ጽድቅን ኣባይ ኣሎ። ፍረይ ካብ ወርቂ፣ እረ ካብ ጽሩይ ወርቂ ደኣ፣ ረብሓይ ከኣ ካብ ሕሩይ ብሩር ይበልጽ። ነቶም ዘፍቅሩኒ ሃብቲ ከውርሶም፣ መዝገቦም ከኣ ምእንቲ ክመልኣሎምሲ፣ ብጎደና ጽድቂ፣ ብማእከል ቅንዕቲ መንገዲ እየ ዝመላለስ። ጥበብ እያ ከምኡ ትብል ዘላ፣ ናይ ኣምላኽ ጥበብ። ምኽሪ እግዚኣብሔር፣ ሓሳብ እግዚኣብሔር በዚ እንተኸድና እዩ እቲ ዝሰልጠና ንዘለኣለም ንሓዋሩ ለሚዑ ዝነብር። ንእያሱ እንታይ ኢልዎ እግዚኣብሔር? ክሰልጠካ ዶ ትደሊ ኢኻ ኢልዎ። ኣብ መጽሓፍ እያሱ ምዕራፍ 1 ፍቕዲ 8፣ ሙሴ ምስ ተሰናበተ፣ እቲ ኣገልግሎት፣ እቲ ዕዮ፣ እቲ ውግእ ንእያሱ ምስ ኣረከቦ፣ እግዚኣብሔር ንእያሱ ክዛረቦ ከሎ፣ ከምዚ ኢልዎ ኣሎ። ኣብ እያሱ ምዕራፍ 1 ይብል ኣለኹ፣ ፍቕዲ 8 ከምዚ ኢሉ ኣሎ። ነቲ ኣብኡ ተጻሕፈ ምእንቲ ተጠንቂቕካ ክትገብሮስ፣ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ሽዑ መንገድኻ ተቕንዕ እሞ፣ ሽዑ ድማ ክሰልጠካ እዩ። ስለዚ ኣብ ቃሉ ዝርከብ መንገዲ እዩ ምስላጥ ናይ ኣምላኽ ኮይኑ ዝርከብ። ጽናዕ ተባዕ ኢለ ዶ ኣይኣዘዝኩኻን? እግዚኣብሔር ኣምላኽ ኣብ ትኸዶ ኩሉ ምሳኻ እዩ እሞ ኣይትፍራህ፣ ኣይትሸበር ከኣ። ዘገርም እዩ። ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮ፣ መዓልትን ለይትን ኣስተንትኖ። ኣንብቦ ጥራይ ኣይብልን፣ ኣስተንትኖ። ሎሚ ግን ንኽትሰልጠካ ጉያ ጉያ፣ ንቓል ኣምላኽ ግዜ ዘይብልካ፣ ንምስትንታን ከዓ ግዜ ዘይብልካ። ከምዚ ግብሪ ዝኸፍል ሰብ መዓልታዊ ግብሪ ኮይኑካ ጥራይ ሓደ ክፍሊ ኣንቢብካ እንታይ ይብል ኣሎ ከየስተንተንካ ከም ሃይማኖታዊ ሰብ ጥራይ ትኸይድ እንድሕር ኮንካ፣ እቲ ምስትንታን ዘይብሉ እንድሕር ኮይኑ፣ ጸላኢ እቲ ልብኻ ካልእ ስለ ዝሓዞ ይምንጠል። ምኽንያቱ እቶም ኣብ ጥቓ መንገዲ ዝወደቐ ኢልዎም ዘሎ ዘርኢ ኣብ ማቴዎስ ምዕራፍ 13፣ ኣብ ማርቆስ ምዕራፍ 4፣ ኣብ ሉቃስ ምዕራፍ 8፣ ንሳቶም እቲ እኩይ ይመጽእ እሞ ነቲ ቃል ካብ ልቦም ይምንጥሎ። መታን እንታይ ከይኮኑ፣ ከየስተውዕሉ እሞ ከይድሕኑ ዝብል ቃል ኣለዎ። ጥቓ መንገዲ ኢሉ ዘሎ። ስለዚ እቲ መንገዲ ብኻልእ ተታሒዙ ኣሎ ማለት እዩ። ኣብ መንገዲ እንተዝወድቕ መንገዲ ምኾነካ። ቃልካ ንእግረይ መብራህቲ ንመንገደይ ብርሃን ኢሉ ኣሎ። ኣብ ጥቓ መንገዲ ምውዳቑ ግና እቲ መንገዲ ብኻልእ ተታሒዙ ኣሎ። ስለዚ ክሰልጦ እንተ ደኣ ኮይኑ ለይትን መዓልትን ክጽሕፎ፣ ክምርምሮ፣ ከስተንትኖ፣ ካብ ኣፉ ኸዓ ከይፈሊ ሽዑ መንገዲ የቕንዕ እሞ ይሰልጦ። ምስላጥ ኣሎ እዩ ቃል ኣምላኽ። ኣብ መዝሙር ዳዊት 37 እዚ ቃል እዚ እንተንቢብናዮ ኣብኡ ኸ ብምንታይ ከም ዝሰልጠና እዩ ተዛሪቡ ዘሎ? መዝሙር ዳዊት 37 እብል ኣለኹ። ዓመፀኛታት ረሲኣን በቋራጭ ብሓጢኣት ብዝተፈላለየ ነገራት ክሰልጦም እና ምስ ካልኦት እናተወዳደሩ፣ ዓይኖም ዓሚቶም ሕልንኦም ደቂሶም ዘገልግሉን ዝዓዩን ዝሰርሑን ብዙሓት እዮም። እሞ እዚ ምስላጥ እዚ ኣብ መወዳእትኡ ከመይ ኮይኑ ክርከብ እዩ? ነባሪ ድዩ ክኸውን? ኣይክኸውንን እዩ። ዘማቲ ክረክብ እዩ። ወሳዲ ክረክብ እዩ። እቲ ብመንገዲ ኣምላኽ ዘይንረኽቦ ምስላጥ ኩሉ ብላሽ እዩ። ኣብ 37 መዝሙር ዳዊት እንታይ ኢሉ? ከም ሳዕሪ ቀልጢፎም ክዕጸዱ፣ ከም ልምሉም ቆጽሊ ድማ ክጽምሉ እሞ በቶም ገበርቲ እከይ ኣይትኾሪ፣ በቶም ዓመፅቲ እውን ኣይትቕናእ። ብእግዚኣብሔር ተማዕቆብ፣ ሰናይ ድማ ግበር፣ ኣብቲ ሃገር ተቐመጥ፣ እምነት ከዓ ድለ። ኣብቲ ናይ ኣምሓርኛ ብእምነት ከዓ ተዋፈር ይብል። ብእግዚኣብሔር እውን ተሓጎስ፣ ልብኻ ዝደልዮ ድማ ንሱ ክህበካ እዩ። መንገድኻ እግዚኣብሔር ኣማዕቁቦ፣ ኣብኡ ተወከል፣ ንሱ እውን ከስልጠልካ እዩ። ንሱ ዘስልጥ ኣምላኽ እዩ፣ መስለጢ እዩ። ኣብኡ ተወከል፣ ንሱ እውን ከስልጠልካ እዩ። ንሱ ንጽድቅኻ ከም ብርሃን፣ ብጽድቂ እንተ ደኣ ትመላለስ ኮይንካ ንግዚኡ ትዕመፅ ትኸውን። ግዜ ኣለዎ፣ ግዜ ጽድቅኻ ዝበጽሓሉ እዋን ኣሎ። ንሱ ንጽድቅኻ ከም ብርሃን፣ ንፍርድኻ እውን ከም ቀትሪ ከውፅኦ እዩ። ንእግዚኣብሔር ሃዲእካ ተጸበዮ፣ በቲ ብመንገዱ ዝሰልጠሉ፣ ብመንገዱ ኸይዱ ዝሰልጠሉ፣ በቲ ሕሱም ሃቐና ዝፍጽም ሰብ ኣይትኾሪ። እዚ ካብዚ ዓበይ ምኽሪ ኣምላኽ እንታይ ኣሎ ኣሕዋት? ስለዚ ክሰልጠና እንተ ደኣ ኮይኑ ኣብ ኣገልግሎትና ከም መንፈሳውያን፣ ተምሃራይ ኣብ ትምህርትኻ፣ ነጋዳይ ኣብ ንግድኻ፣ ኣብ ቤት ጽሕፈትን ኣብ ስልጣንን ዘለኻ ሰብ ክሰልጠና እንተ ደኣ ኮይኑ፣ ዋላ ናይ መዓልታዊ ጉዳይና ኢድና እነንብረሉ ዘበለ ኩሉ ክሰልጠና እንተ ደኣ ኮይኑ፣ ብናይ እግዚኣብሔር ቃል፣ ብናይ እግዚኣብሔር ሓሳብ፣ ብናይ እግዚኣብሔር መንፈስ ዝኸድናዮ ጥራይ እዩ ነባሪ ኮይኑ ንኣምላኽ ዘሐጉስ፣ ንዓና ድማ ዘሐጉስ፣ ንኻልኦት ድማ ንበረኸት ዝኸውን። እግዚኣብሔር ተመስገን ይኹን። ኣብ ምሳሌ ከም ዘንበብናዮ፣ ኣብ ሻምናይ ምዕራፍ ከም ዘንበብናዮ፣ ኣብ ሳልሳይ ምዕራፍ እውን ኣብ ምሳሌ እዚ ቃል እዚ ተጻሒፉልና ኣሎ። እግዚኣብሔር ይመስገን። ሳልሳይ ምዕራፍ ከምዚ ይብል። ሳልሳይ ምዕራፍ፣ ካብ 1 ከንብቦ እየ ክሳዕ 7 ዘሎ። ወደየ፣ ምንዋሕ መዓልትታትን ዓመታት ህይወትን ሰላምን ክውሰኸልካ እዩ እሞ ንሕገይ ኣይትረስዓዮ። ልብኻ እውን ንትእዛዛተይ ይሓልወን። ሕያውነትን ሓቅን ካባኻ ኣይፈለያ። ኣብ ክሳድካ እሰረን፣ ኣብ ጽላት ልብኻ እውን ጽሓፈን። ከመይ ገይረ ክጽሕፎ ኣብ ልበይ? ኣብ ውሽጢ ዶ ኣይኮነን ዘሎ? ኣብ ጽላት ልብኻ ጽሓፈን ማለት ኣስተንትኖ እሞ ካብ ኣእምሮኻ፣ ካብ ኣፍካ ናብ ውሽጢ ይውረድ፣ ናብቲ ልብኻ ዘለዎ ማለት እዩ። ኣብ ጽላት ልብኻ እውን ጽሓፈን። ኣብቲ ልበይ ክጽሕፎ። ኣብ መዝሙር ዳዊት 119 ካብ 9 ክሳብ 11 መንብቦ፣ ንዓኻ ምእንቲ ኸይብድልሲ ንቓልካ ኣብ ልበይ ሓባእክዎ፣ ኣብ ልበይ ዓቖርክዎ፣ ኣብ ልበይ ኣንበርክዎ። ብፍላይ ኣብቲ ናይ እንግሊዝኛ፣ ኣብቲ ናይ ኣምሓርኛ፣ ኣብቲ ናይ በኹሪ ጽሑፍ ሓባእክዎ እዩ ዝብል። ኣቐመጥክዎ፣ ከም ዘይጠፍኣኒ ገይረ ዓቖርክዎ። ሕያውነትን ሓቅን ካባኻ ይፈለያ፣ ኣብ ክሳድካ እሰረን፣ ኣብ ጽላት ልብኻ እውን ጽሓፈን። ሽዑ ኣብ ቅድሚ ኣምላኽን ሰብን ሞጎስን ጽቡቕ ልቦናን ክትረክብ ኢኻ። ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ። ኣብ ኩሉ መንገድኻ ንዕኡ ሕሰብ፣ ንሱ ድማ ኣካይዳኻ ከቕንዕ እዩ፣ ኣካይዳኻ ከስልጥ እዩ። እግዚኣብሔር ተመስገን ይኹን። ባዕለይ እፈልጥ ኣይትበል። ንእግዚኣብሔር ፍራህ፣ ካብ ክፉእ ከኣ ርሓቕ። ክሰልጠካ እንተኾይኑ ኸ ካልእ ኣብ ኤፌሶን እንታይ ኢሉ? ኣቦኻን ኣዴኻን እንተ ደኣ ኣኽቢርካ ኢሉ። ገሊኦም ከም ድላዮም እናኸዱ ኣእምሮኦም ዋላ ይብላሕ፣ ዋላ መንፈዓት እውን ይሃልዎም፣ ኣቦኦምን ኣዲኦምን እናረገምዎም፣ ኣካይዳኦም ምስ ኩሉ ሰብ ዘይጽቡቕ እናገበሩ፣ ኣብ መጨረሻ እንታይ ከም ዝረኽቦም ዘይፈልጡ ብዙሓት እዮም። ስለዚ ኣብ ኤፌሶን እንታይ ኢሉ ኣሎ? ኣብ ኤፌሶን ሃዋርያ ጳውሎስ ክመክር ከሎ፣ ኣብ 6ይ ምዕራፍ የንብብ ኣለኹ። 6ይ ምዕራፍ፣ ሃዋርያ ጳውሎስ ኣብ ጸሓፎ ኣብ ኤፌሶን 6ይ ምዕራፍ ከምዚ ይብል፣ ኣቱም ውሉድ፣ እዚ ቅኑዕ እዩ እሞ ንወለድኹም ብጎይታ ተኣዘዝዎም ኢሉ። ኣቦኻን ኣዴኻን ኣኽብር፣ ጽቡቕ ክኾነልካ፣ ኣብ ምድሪ እውን ዕድሜኻ ክነውሕ። እዚ ተስፋ ዘለዎ ቀዳማይ ትእዛዝ እዩ። እምበኣር ክሰልጠና እንተ ደኣ ኮይኑ ንመረቕ፣ ምሩቓት ንኹን። ንወለድና ባህ ዘብል ቅኑዕ ዝኾነ ጽድቂ ዘለዎ ሓቂ ዘበለ ጥራይ ይኹን እምበር፣ ባህ ዘብሎም ክንገብር ከለና፣ እቲ ልቦም ባሪኹ ኣፎም ክምርቕ ከሎ፣ ኣብ ህይወትና፣ ኣብ መጻኢ ናብራና ኣሳልጦ ዘለዎ ይኾነልና ማለት እዩ። ስለዚ ቅድም ምስ እግዚኣብሔር፣ ድሓር ምስ ቃሉ፣ ድሓር ምስ ስድራ ቤትና፣ ድሓር ኣብ ኩሉ ስፍራ እቲ ኣምላኽ ዝደልዮ ከም መንገዲ ቃል ኣምላኽ ክንከይድ ከለና ይሰልጠና። ትፈልጡ ዲኹም? ኣብ ራእይ ዮሃንስ 3ይ ምዕራፍሲ ካብ 7 ስጋዕ 10 እንታይ ኢሉ መሲልኩም? ዘገርም ቃል ኣብኡ ኣሎ። ንቓለይ ሓሊኻዮ፣ ንስመይ ከኣ ኣይከሓድካዮን እሞ፣ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ ኢሉ። እዚ ኸኣ ኣብ መንፈሳዊ ጽፍሒ ንነገልግል ሰባት ዝምልከት እዩ። ስለዚ ኣብቲ ኣገልግሎትና ምስላጥ ክንረክብ እንተ ደኣ ኮይና፣ ንሱ ምስ ዓጸወ ሓደ እኳ ኣይከፍትን እዩ። ንሱ ምስ ከፈተ ድማ ሓደ እኳ ኣይዓጽን እዩ እሞ፣ ስለዚ ኩሉ ካብ እግዚኣብሔር እንተ ደኣ ኮይኑ ምስኡ ንሰማማዕ። እግዚኣብሔር ተመስገነ ይኹን። ክብሪ ንስሙ ይኹን። እምበኣር ኣብ ራእይ ዮሃንስ ይብል ኣለኹ፣ ንቓለይ ሓሊኻዮ፣ ንስመይ ድማ ኣይከሓድካዮን እሞ፣ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ ኢሉ። እሞ ተጻረርቲ ብዘለዎ ሃዋርያ ጳውሎስ ከመይ ገይሩ ይሰልጦ ነይሩ? ዘገርም ቃል ኣሎ። ቀዳማይ ቆሮንጦስ 16፣ ብዙሓት ተጻረርቲ ብዘለውሉሲ ደገ ተኸፊቱለይ ኣሎ ኢሉስ ክሃድም ከሎ ኣይኮናን ንሪኦ። እንታይ ደኣ? ኣብ ኤፌሶን ክጸኒሐ ኢሉ። ኣብ ኤፌሶን እምበኣር ክጸኒሐ ኢሉ። ኣብ ምዕራፍ ቀዳማይ ቆሮንጦስ ምዕራፍ 16 ኣብ ተዛረቦ እንተ ደኣ ርኢና፣ ካብ ቁጽሪ 7፣ እባ ካብ ቁጽሪ 6፣ ናብቲ ክኸዶ ዝደሊ ምእንቲ ከተፋንውኒ፣ ምናልባሽ ምሳኻትኩም እጸንሕ ወይስ እኸርም እኸውን እየ ኢልዎም ንሰብ ቆሮንጦስ። ደሓር እግዚኣብሔር እንተፈቐዶ ገለ ግዜ ምሳኻትኩም ክጸንሕ ተስፋ እገብር ኣለኹ እሞ፣ ሕጅስ ከም ሓላፍ መንገዲ ኮይነ ክርእየኩም ኣይፈቱን እየ ኢልዎም። ፍቕዲ 8ን 9። ዓብይን ብርቱዕን ደገ ተኸፊቱለይ ኣሎ፣ ተጻረርቲ ኸዓ ብዙሓት እዮም እሞ ገዲፈዮ ክኸይድ ኣይኮናን ንብል ክብል ንሪኦ ዘለና። ክሳዕ በዓላት 50 ኣብ ኤፌሶን ክጸንሕ ከገልግል እየ። እሞ ኣብዚ ቆሮንጦስ እዚ እኮ ኣብ ኤፌሶን እንታይ ገጢምዎ ኣሎ? ቁጽሪ 30፣ ስለምንታይ ደኣ ንሕና ኩሉ ግዜ ኣብ ፍርሃት እንኣቱ? ኣሕዋተየ፣ ኣነ ነቲ ብክርስቶስ የሱስ ጎይታና ኣባኻትኩም ዘለኒ ትምክሕቲ ኣብ ጸጽባሕ እመውት ኣለኹ። ኣነ ከም ገዚ ሰብ ኣብ ኤፌሶን ምስ ኣራዊት እንተገጠምኩ እንታይ ጥቕሚ ኣለኒ? እቶም ሰባት ኣብ ኤፌሶን ክጥሕርዎ ዝደልዩ ኣራዊት ከም ዝኾነ ገሊጹ እዩ ዝዛረብ ዘሎ። ስለዚ ንሱ ምስ ዓጸወ ሓደ እኳ ስለ ዘይከፍት፣ ንሱ ምስ ከፈተ ድማ ሓደ እኳ ዘይዓጹ ስለ ዝኾነ፣ ምስ እግዚኣብሔር ጥራይ ተሰማማዕ እምበር ይብል ኣሎ። ዓብይን ብርቱዕን ደገ ተኸፊቱለይ ኣሎ፣ ተጻረርቲ ኸዓ ብዙሓት እዮም እሞ ክሳዕ በዓላት 50 ኣብ ኤፌሶን ክጸንሕ እየ ክብል ከሎ ንርኢ። ምኽንያቱ ሃዋርያ ጳውሎስ ይፈልጥ ነይሩ፣ ንሱ ዝኸፈቶ ማንም ከም ዘይዓጽዎ፣ ንሱ ዝዓጸዎ ማንም ከም ዘይከፍቶ። ኣብ ጎይታ ዘለዎ እምነት ብርቱዕ እዩ ዝነበረ። እግዚኣብሔር ተመስገን ይኹን። እምበኣር ክልተ ነጥቢ እዛረብ ኣለኹ። ኣምላኻዊ ምስላጥ ዶ ወይስ ዓለማዊ ምስላጥ? ረሲኣን ብዝህቡኻ፣ ሓጥኣን ብዘማኽሩኻ ዲኻ ነገርካ ትፍጽም? ሎሚ እቲ ክርስትያን ሕውስውስ ጥራይ ስለጦ እምበር ብመንገዱ ኸይዱስ ኣምላኽ ገይሩለይ ክሳዕ ዝብል፣ ክሳዕ ክንድዚ ዘሕፍር ቃላት ኣብ ቤት ኣምላኽ ይስማዕ። እግዚኣብሔር ዓማጺ ኣይኮነን። እግዚኣብሔር ብመንገዲ ዓለም ጌርካዮስ ከም ኣምላኽ ዝገበሮ ጌርካ ክትዛረብ ይጉሂ እዩ። ስለዚ እቲ ሓሶት ሓሶት እዩ፣ እቲ ሓጢኣት ሓጢኣት እዩ፣ እቲ ዓመፅ ዓመፅ እዩ። ኣምላኽ ብመንገዱ እዩ ነገራት ዘቕንዕ። እምበኣር እቲ ቀዳማይ ነጥቢ እንታይ እዩ? ኣነ ንስኻትኩምን ክሰልጠና ኣብ ኣምላኽ ብፍጹም ልብና ንወከል። ካልኣይ፣ ከም ቃሉ ከም ፍቓዱ ምእንቲ ክንመላለስ ቃላቱ ለይትን መዓልትን ንመርምሮ። ሳልሳይ፣ በቲ ዝፈለጥናዮን በቲ ዝበጻሕናዮን በቲ እተረዳእናዮን ብቓል ኣምላኽ ክንከይድ ድማ ንወስን። እዚ እንተገበርና ኣምላኻዊ ምስላጥ ክኾነልና እዩ። እግዚኣብሔር ዘስልጥ ኣምላኽ እዩ። የስልጥ እግዚኣብሔር። መስለጢ እዩ እግዚኣብሔር። መስለጢ እዩ። ኣብ ዕብራውያንሲ 4 ፍቕዲ 12ን 13፣ ቃል ኣምላኽ ህያውን መስለጥን ኢሉ። ኢፌክቲቭ እዩ፣ ይሰርሕ። ስለዚ ኣብ ኣገልግሎትና ክሰልጠና እንተ ደኣ ኮይኑ ብመንገዲ ኣምላኽ ክንመላለስ ንድለ። ሓሳብ ስጋ፣ ብመንገዲ ስጋ፣ ዓለማዊ ምኽሪ፣ ረሲኣን ዘቐብሉና ጥበብ ሒዝናሲ እቲ ንግዚኡ ምስላጥ ዝመስለና ኣብ መወዳእትኡ ንኣምላኽናን ንዓናን ንኻልኦትን ኣጉህዩ ከይርከብሲ እቲ ቅኑዕ ምስላጥ ካብ እግዚኣብሔር ከም ዝኾነ ብመንፈስ፣ ብጽድቂ፣ ብሓቂ፣ ብፍትሒ ክንከይድ ከለና ካብ እግዚኣብሔር እንረኸቦ ምስላጥ ንኹሉ ረብሓ ከም ዝኾነ ፈሊጥና እዚ ንምረጽ። እምበኣር ኣሕዋተይ ይብል ኣለኹ፣ እቲ ምስላጥካ መርምሮ ሎሚ። ሰልጠኒ ኣሎ ምባል እኹል ኣይኮነን። በቲ ዝሰልጠካ ርእስኻ እናደዓዓስካ፣ በዝን በትን ስለ ዝመልአ ካብ እግዚኣብሔር ከም ዝኾነ ጌርካ ትሓስብ ተለኻ ሓደ መዓልቲ ህቦብላ ንፋስ መጺኡ ምስ በተነልካ፣ ምኽንያቱ ኣብ ሓጢኣት እግዚኣብሔር ኢድ የብሉን እሞ፣ ኣብ ዓመፅ እግዚኣብሔር ኢድ የብሉን እሞ፣ ኣብቲ ብመንገድኻ ዝኸድካዮ ናይ እግዚኣብሔር ነገር የለን እሞ፣ ኣቃሊዑ ንህቦብላ ንፋስ፣ ንማዕበል፣ ንፈተና ምስ ሃበካሲ ጥራይ ከኣ ከይተርፍሲ እቲ ምስላጥካ ካብ እግዚኣብሔር ብእግዚኣብሔር ክኾነልካ፣ ክኾነልኪ፣ ክኾነልና ይምነ ኣለኹ። እምበኣር ኣምላኻዊ ምስላጥ ዶ ዓለማዊ ምስላጥ ዝብል ትምህርትና ኣስተውዒልኩሞ ክትኮኑ ተስፋ ይገብር። ናብ ኢያሱ ኸይደ ብኡ ከጠቓልል እየ። ምዕራፍ 1 ፍቕዲ 8። እዚ ቃል እዚ ኣብዚ ተጻሒፉ ዘሎ ካብ ኣፍካ ኣይትፍለ፣ ለይትን መዓልትን ኣስተንትኖ፣ ሽዑ መንገድኻ ትኸይድ እሞ ክሰልጠካን ክቐንዓካን እዩ ዝበሎ ሓቂ ዶ ኮይኑ? እወ ሓቂ ኮይኑ። ኣብ ኩሉ ጉዕዞኡ እምበኣር እያሱ ሰሊጥዎ። ምስ ሰለጦ እንታይ ኢሉ? ኣቱም ኣሕዋተይ ኢልዎም ክጠቕልል ከሎ፣ ነቶም ህዝቢ ምስ ኣከቦም ክሰናበቶም ከሎ፣ ካብቲ እግዚኣብሔር ዝበሎ ሓንቲ ቃል እኳ ኣብ ምድሪ ኣይወደቐትን፣ ብኹሉ ደኣ ሰለጠና እምበር ክብል ከሎ ኣብ እያሱ ይብል ኣለኹ። መጽሓፍ እያሱ ምዕራፍ 23 የንብብ ኣለኹ፣ ብኡ ከጠቓልል እየ። እያሱ ምዕራፍ 23፣ መጽሓፍ እያሱ 23 ከምዚ ይብል። ቁጽሪ ካብ 43፣ ይቕሬታ፣ እወ፣ 43 ኣሎ። ምዕራፍ 21፣ ይቕሬታ፣ ካብ 43። እግዚኣብሔር ከኣ እታ ነቦታትኩም ክህቦም ዝመሓለሎም ኩላ ምድሪ ንደቂ እስራኤል ሃቦም፣ ወሪሶም ከኣ ተቐመጥዋ። እግዚኣብሔር ድማ ከምቲ ኩሉ ነቦታትኩም ዝመሓለሎም ብኹሉ ዙርያኦም ኣዕረፎም። ካብ ኩሎም ጸላእቶም ሓደ ሰብ እኳ ኣብ ቅድሚኦም ደው ኣይበለን። እግዚኣብሔር ኩሎም ጸላእቶም ኣብ ኢዶም ሃቦም። ካብቲ እግዚኣብሔር ንቤት እስራኤል እተዛረቦ ኩሉ ጽቡቕ ነገር ገለ ቃል እኳ ኣይወደቐን፣ ኩሉ ደኣ ተፈጸመ። ኣብ 23 ድማ ተመሳሳሊ ከምኡ ተዛሪቡ ኣሎ። እግዚኣብሔር ይመስገን። ስለዚ እግዚኣብሔር ከም ቃሉ ኮይኑ ንእያሱ ተረኺቡሉ እዩ እሞ፣ ንዳዊት ኣብ መዝሙር ዳዊት ምዕራፍ 1 ምዕራፍ 37 ተረኺቡሎም እዩ እሞ፣ ንዓና እውን ከምኡ እዩ። ዝወደሓንኩም እግዚኣብሔር ይባርኩም። ምስላጥኩም ካብ ኣምላኽ ይኹን። ኣሜን።